ኣርእስቲ ዜና ክትከታተሉ ጸኒሕኩም ክቡራት ተኸታተልትና፣ ዝርዝራቱ ድማ እንሆ። ሚኒስትሪ ጥዕና ንቕሓት ሕብረተሰብ ኣብ መዳይ ጥዕና ብምብራኽ ተመሓላለፍቲ ሕማማት ንምክልኻልን ንምፍዋስን ኣብ ዝካየድ ገስጋሳት ዝጥቀመሎም ውጽኢት ሕትመትን ተቐባልነቶምን ንምግምጋምን ንምኽላስን ዝዓለመ ዓውደ መጽናዕቲ ኣብ ከተማ ባረንቱ ኣቃኒዑ። ኣብ ሚኒስትሪ ጥዕና ሓላፊ ጎስጓስን ሓበሬታን ኣቶ ኣማኑኤል ግርማጼን ኣብ ዘስምዖ ቃል፣ ዕላማ እቲ ሞያውያን ኣብ ጥዕናዊ መዳይ ዝነጥፉ ኣካላት ሕብረተሰብን ዘሳተፈ ዓውደ መጽናዕቲ፣ ኣብ መስርሕ ጥዕናዊ ኣስተምህሮን ምውሓስ ጽሬትን ክግበሩ ዝግብኦም ምምሕያሻት ኣነጺርካ፣ ንቐጻሊ ምስ ባህልን ክብርታትን ሕብረተሰብ ዝሳነዩ ነፍሲ ወከፍ ዜጋ ብቐሊሉ ዝርድኦምን ኣገባባት ጎስጓሳት ንምትእትታው ምዃኑ ኣረዲኡ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ቫይንቴርጋ ብወገኑ፣ ኣቐዲሞም ኣብ ዝተፈላለዩ ከባቢታት ኣብ ውሽጢ ሕብረተሰብ ተዘርጊሖም ዝጸንሑ ዝተፈላለዩ ናይ ጎስጓስን ትምህርትን ውጽኢት ሕትመት እወታውን ኣሉታውን ሸነኾም መሚኻ ምምሕያሻት ምግባር ኣገዳሲ ከም ዝኾነ ኣስሚርሉ። ተሳተፍቲ ብጊድኦም እቶም ንምጉስጓስን መምሃርን ተባሂሎም ዝዳለዉ ስእልታትን ጽሑፋትን ሞያውያን ዘሳትፍ ክኸውን፣ ኣብ መንጎ ጽሑፍን ስእልን ዝረኣዩ ፍልልያት ክውገዱ፣ ጽሑፋትን ስእልታትን ሓጸርትን ገለጽትን ክኾኑ፣ ኣብ መዳይ ከባብያዊ ጽሬትን ጥዕናን ቀዳሞት ተረባሕትን ዕዉታትን ዝኾኑ ኣካላት ሕብረተሰብ ብቐጥታ ተሳተፍቲ ክኾኑ ዝብሉን ካልኦትን ርእይቶታት ኣቕሪቦም። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ሰለሙን ኣብ ዘስምዖ መዕጸዊ ቃል ድማ፣ እቲ ዓውደ መጽናዕቲ ሰብ ሞያ ጥዕና ዞባታት ዓንሰባን ጋሽ ባርካን ኣብ ጥዕና ጠቀስ ኣስተምህሮታት ሓበራዊ መረዳእታ ክሕዙ ዘኽእል ምንባሩ ገሊጹ። ነበርቲ ምምሕዳር ከባቢ እንጅሓይ ንኡስ ዞባ ተሰነይ ሕማም ዓሶ ንምቁጽጻር ተወዲቦም ዘካይድዎ ዘለዉ ንጥፈታት ጽቡቕ ውጽኢት ይርከቦ ከም ዘሎ ኣብ ሆስፒታል ተሰነይ ሓላፊ ምቁጽጻር ሕማም ዓሶ ኣቶ ዘረጋብር ዘራጽዮን ሓቢሩ። ብዝካየድ ዘሎ ውሁድ ጻዕሪ ዓሶ ብደረጃ ሃገር ናብ ዝተሓተ ደረጅኡ ከም ዝወረደ ዝጠቐሰ ኣቶ ዘርጋብር፣ ምስ ክራማት እቲ ሕማም ክቀላቐል ስለ ዝኽእል ንምቁጽጻሩ ዝካየድ ንጥፈታት ክሕይልን ምክትታል ክግበርን ከም ዝግባእ ኣገንዚቡ። እንጥቀመሉ ማይ ብጽፈት ምሓዝ፣ ምድፋን ማይ ዘዕቁር ጎዳጉዲ፣ ምውሓስ ከባብያዊ ጽሬትን ምጥቃም ላምስያን ብዙሕ ጻዕርን ዋጋን ዘይሓትት ሜላ ምክልኻል ምዃኑ ብምሕባር ድማ፣ ኣብዚ ዓመት እዚ ኣብቲ ምምሕዳር ከባቢ ልዕሊ 4000 ላምስያታት ንህዝቢ ብናጻ ከም እተዓደለ ኣብሪሁ። ኣመሓዳሪ ምምሕዳር ከባቢ እንጅሓይ ኣቶ እስማዒል ኣሕመድ ብወገኑ፣ ህዝቢ እቲ ከባቢ ነቲ ሕማም ብምክልኻል ጥዕንኡ ንምውሓስ ምስ ትካላት ጥዕና እቲ ንኡስ ዞባ ተወሃሂዱ ከም ዝሰርሕ ኣረጋጊጹ። ሓላፊ መደበር ጥዕና እቲ ምምሕዳር ከባቢ ኣቶ ኣረጋይ ሃብተሚካኤል ድማ፣ ነቲ ሕማም ንምቁጽጻር እታ መደበር ጥዕና ምስ ነበርቲ ብምውሃድ ኣድማዒ ናይ ጽሬት መደባትን ምድፋን ጎዳጉድን ንጥፈታት ተሰላስል ከም ዘላ ብምጥቃስ፣ ዛጊት ኣብ ምቁጽጻር እቲ ሕማም ተመዝጊቡ ዘሎ ዓወታት ንምዕቃብ እቲ ጻዕርታት ቀጻሊ ምዃኑ ሓቢሩ። ማእከል ምእራምን ተሃድሶን መንደፈራ ኣካዳሚያውን ሞያውን ስልጠናታት ክህቦም ዝጸንሐ ናይ ሕጊ ተኣረምቲ ብ6 ነሓሰ ኣመሪቑ። ኣብቲ ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ዝተረኽበሉ ናይ ምምራቕ ስነ ስርዓት፣ ኣዛዚ ማእከል ምእራምን ተሃድሶን ዞባ ደቡብ ኮሎኔል በረኸት ወልደሚካኤል ኣብ ዘስምዖ ቃል፣ እቲ በብዓመቱ ዝወሃብ ትምህርትን ስልጠናን ናይ ሕጊ ተኣረምቲ ፍልጠትን ሞያን ዓጢቖም ናብ ሕብረተሰቦም ተመሊሶም ኣፍረይቲ ዜጋታት ንምግባሮም ዝዓለመ ምዃኑ ኣገንዚቡ። ሎሚ ዓመት ንመጀመርያ ግዜኡ ዝተዋህበ ስልጠና ኮምፒውተር መርኣያ ናይቲ እናዓበየ ዝመጽእ መደባት ትምህርትን ስልጠናን ንናይ ሕጊ ተኣረምቲ ምዃኑ ዝጠቐሰ ኮሎኔል በረኸት፣ ብስፖርት ኣካላቶም ዝሃንጹሉ መደባት እውን መቐጸልታ ናቱ ምዃኑ ኣነጺሩ። ኣብ ትግባረ እቲ መደብ ዝነጠፈ መንእሰይ መንግስተኣብ ገብረሚካኤል ብጊድኡ፣ ሰልጠንቲ ንዝተዋህቦም ትምህርቲ ብግቡእ ተኸታቲሎም ከም ዝዛዘምዎ ብምሕባር፣ ጎኒ ጎኒ እዚ ኣብ ተመሓላለፍቲ ሕማማት ዘለዎም ኣፍልጦ ንምብራኽ ብሰብ ሞያ ጥዕና ጎስጓሳት ከም ተዋህበ ኣብሪሁ። ኣብ መዛዘሚ እቲ ስነ ስርዓት ካብ መዛንኦም ጸብለልታ ንዘርኣዩ ናይ ሕጊ ተኣረምቲ ሽልማት ክዕደል እንከሎ፣ ዝተፈላለየ ስነ ጥበባዊ መሰናዶታት ድማ ንምርኢት ቀሪቡ። ሚኒስትሪ ዜና ብወፍሪ ክረምታዊ ልምዓት ኣብ ቀጽሪ ቤት ጽሕፈቱ ኣድማዒ ስራሓት ንዘሰላሰሉ ተምሃሮ ከም መተባብዒ ናውቲ ትምህርቲ ሂቡ። ኣብቲ ብ8 ነሓሰ ኣብ ኣዳራሽ ሃገር ዝተገብረ ስነ ስርዓት፣ ዳይረክተር ምምሕዳርን ፋይናንስን ሚኒስትሪ ዜና ኣቶ ርእሶም ፍስሃየ ኣብ ዘስምዖ ቃል፣ እቶም ተምሃሮ ዘሰላሰልዎ ንጥፈታት ምስ ዕድሚኦም ብምንጽጻር ኣዝዩ ዓቢ ምዃኑ ብምጥቃስ፣ ነቶም ተምሃሮ ከምኡውን ኣብ ምእላዮም ንዝነጥፉ መምህራኖምን ኣባላት ሚኒስትሪ ሕርሻን ሞጊሱ። እቶም ተምሃሮ ኣካል ናይቲ ኣብ መላእ ሃገር ዝካየድ ዘሎ ወፍሪ ክረምታዊ ልምዓት ተምሃሮ ምዃኖም ዝሓበረ ኣብ ምውህሃድ እቲ ስራሕ ዝነጠፈ ጋዜጠኛ ፍናን ተኽለ ብወገኑ፣ ኣብ ቀጽሪ ሚኒስትሪ ዜና ተዋፊሮም ኣብ ምጽጋን ንብረት ኣብያተ ጽሕፈትን ኣዳራሽን፣ ምጽፋፍ ሰነዳት፣ ከምኡውን ምስራሕ ዛላታት፣ ምኹስኳስ ኣግራብን ጽሬት ኣከባብን ተዋፊሮም ልዑል ኣበርክቶ ከም ዝገበሩ ኣብሪሁ። እዚ ከምዚ ኢሉ እንከሎ፣ ዋና ዳይሬክተር ክፍሊ ሬድዮ ኣቶ ግርማይ በርሀ ነቶም ተምሃሮ ብዛዕባ ድሕረ ባይታ ሚኒስትሪ ዜና ሓጺር መግለጺ ድሕሪ ምሃብ፣ ኣብ ጉዕዞ ህይወቶም ከጋጥሞም ብዛዕባ ዝኽእል ብድሆታትን ንዕኡ መኪቶም ዕዉታት ዜጋታት ንክኾኑ ዝሕግዞም ኣስተምህሮን ሂቡ። ኣብ መወዳእታ ተምሃሮ ኣለይቶምን ክኢላታት ሕርሻን ዝተዳለወሎም መተባብዒ ተቐቢሎም። ኣብ ንኡስ ዞባ ዓዲ ዃላ ብክረምታዊ ወፍሪ ተምሃሮ ንልምዓት ዕዉት ንጥፈታት ይሰላሰል ከም ዘሎ ክኢላ ምግራብን ዕቃበ እንስሳ ዘገዳምን ኣብቲ ንኡስ ዞባ ኣቶ ተኽለማርያም ሃይለ ሓቢሩ። እቶም ካብ ካልኣይ ደረጃ ኣብያተ ትምህርቲ እንዳ ገርጊስን ቤት ገብርኤልን ኣስታት 700 ተምሃሮ ኣብ ሸሞንተ ንቑጣታት ተዋፊሮም ከም ዘለዉ ዘነጸረ ኣቶ ተኽለማርያም፣ ዛጊት ልዕሊ 103 ቅናታዊ ዛላታት፣ 9,000 ሜተር ኪዩብ ከትርታትን ካልእን ከም ዝዓመሙ ኣብሪሁ። ተሳተፍቲ ንኤሪና ኣብ ዝሃብዎ ርእይቶ፣ እቲ ወፍሪ ኣብ ርእሲ እቲ ኣብ ከባብያዊ ልምዓታዊ ገስጋስ ዘለዎ ዓቢ ኣገዳስነት፣ ባህሊ ዓያይነት፣ ከምኡውን ሓድሕዳዊ ሓልዮትን ፍቕርን ኣብ ምኹስኳስ ኣስተዋጽኦ ከም ዘለዎ ኣረዲኦም። ሓላፊ ቁጠባዊ ልምዓት ንኡስ ዞባ ዓዲ ዃላ ኣቶ ብርሃነ ወልደስላሴ ብወገኑ፣ እዚ ብተምሃሮ ዝካየድ ዘሎ ንጥፈታት ድርብ ረብሓን ዕላማን ከም ዘለዎ ብምጥቃስ፣ ንትግሃት ናይቶም ተምሃሮ ሞጊሱ። ኤርትራውያን ተቐዳደምቲ ብሽክለታ ኣብ ዓለምለኻዊ መድረኽ የመዝግብዎ ብዘለዉ ዓወታት ዝተፈላለየ ክለባት ዓለምና ኣዒንተን የውድቓሎም ኣለዋ። እንሆ ድማ ተቐዳዳማይ ክለብ ኣስቤኮ ኣማኑኤል ገብረእግዚኣብሄርን ተቐዳዳማይ ክለብ ኤርቴል ኤልያስ ኣፈወርቅን ምስ ቤልጂማዊት ክለብ ሲቲ 2020 ንምጽንባር ሎሚ ቀዳም ናብ ብራስለስ ከምርሑ እዮም። ተስፋልደት መብራህቱ ዘዳለዎ ጸብጻብ ይስዕብ። እዞም ክልተ መንእሰያት ተቐዳደምቲ ንኣስታት 80 መዓልታት እዮም ምስዛ ጋንታ ክፍተኑ። ኣብ ቤልጅዩም፣ ፈረንሳ፣ ኢጣልያን ስዊዘርላንድን ዝተፈላለዩ ውድድራት ድሕሪ ምክያዶም ድማ እታ ጋንታ ብብቕዓቶም ምስ ትምሰጥ ኣብ ወርሒ 11 ናይዚ ዓመት ብቐዋምነት ውዕል ክፈራረሙ እዮም። ቤልጂማዊት ክለብ ሲቲ 2020 ነዞም ክልተ ኤርትራውያን ተቐዳደምቲ ዝሓለፈ ዓመት እያ ኣብ ኣልጀርያ ኣብ ዝተኻየደ ናይ 21 መዓልታት ዝተፈላለዩ ውድድራት ብሓፈሻ ኣብ ዙር በዲዳ ድማ ብፍላይ ዓይና ኣውዲቓትሎም። ኣብ ዙር በዲዳ 2014 ተቐዳዳማይ ኣማኑኤል ገብረእግዚኣብሄር ዕዉት ብጫ ማልያ ናይቲ ውድድር ክኸውን ከሎ፣ ኤልያስ ኣፈወርቂ ድማ ንነዊሕ ርሕቐት ሃዲሙ ከም ዝወዓለ ኣይርሳዕን። እዛ ብዓለም ለኻዊ ማሕበር ቅድድም ብሽክለታ ማለት UCI ናይ ኮንቲነንታል ሊቸንሳ ዘለዋ ክለብ ሲቲ 2020 ብሩህ መጻኢ ዘለዎም ትሕቲ 23 ዝዕድሚኦም ተቐዳደምቲ ጥራይ እያ ትሓቁፍ። ናይ ብዙሓት ዓበይቲ ጋንታት መጋቢት ምዃና እዩ ድማ ዝንገረላ። በዚ ድማ እዞም ክልተ ኤርትራውያን ተቐዳደምቲ ምስዛ ጋንታ ኮይኖም ኣብ ዝተፈላለዩ ናይ ኤውሮጳ ውድድራት እናተሳተፉ ኣቓልቦ ዓበይቲ ፕሮፌሽናል ጋንታት ክረኽቡ ልዑል ትጽቢት ኣሎ። ኣብ 2014 ብዘደንቕ ኣገባብ ንመቐዳድምቱ ራሕሪሑ ዘውዲ ቻምፒዮን ኤርትራ ዝደፍአ ተቐዳዳማይ ክለብ ኣስፔኮ ኣማኑኤል ገብረእግዚኣብሄር፣ ረኺብናዮ ዘለና ዕድል ዓቢ እዩ። ዓበይቲ ውድድራት እዩ ተሰሪዕልና ዘሎ። ኣብዚ ውድድራት ድማ ምስ ዓበይቲ ጋንታት ክንራኸብ ኢና። እዛ ጋንታ ድማ መንጠሪ ባይታ ንዓበይቲ ጋንታት ከም ትኾነና ርግጸኛ እየ። ኣሰር ዳንኤል፣ መርሃውን ናትናኤልን ስዒብና ሽምናን ሽም ሃገርናን ከነጸውዕ ሓላፍነት ተሰኪምና ኣለና ክብል ከሎ፣ ተቐዳዳማይ ክለብ ኤሪቴል ኤልያስ ኣፈወርቂ ድማ ኣብዚ ደረጃ ንዘብጽሐቶ ክለቡ ድሕሪ ምምስጋን፣ ክለብ ሲቲ 2020 ቅድሚ ሕጂ ከምዚ ናትና ዓይነት ናይ ዓቐብን ናይ ቅጽበታዊ ውድድርን ዓቕሚ ዘለዎም ተቐዳደምቲ ኣይጸንሕዋን። ስለዚ ብፍሉይ ኢና ክንጥመት። ነዚ ዕድል ተጠቒምና ብሉጻት ኮይንና ክንወጽእ ልዑል ጻዕሪ ከነካይድ ኢና ክብል ገሊጹ። ኣሰልጣኒ ክለብ ኣስፔኮ ሳምሶም ሰሎሞን ብወገኑ፣ ኣባል እታ ጋንታ ተቐዳዳማይ ኣማኑኤል ገብረእግዚኣብሄር ልዕሊ እዛ ጋንታ ዝኸይድ ብቕዓት ከም ዘለዎ ብምግላጽ፣ ኣብ ዝሓጸረ ግዜ ካብ ዓበይቲ ጋንታ ጻውዒት ከም ዝረክብ፣ ንክለብ ኣስፔኮ ምኻድ ናይዚ ተቐዳዳማይ ከም ዝሃስያ፣ ይኹን እምበር ንቦትኡ ዝትክእ ተቐዳዳማይ ኣብ ምፍራይ ከም ዝሰርሕ ክገልጽ ከሎ፣ ኣሰልጣኒ ክለብ ኤሪቴል ሙልጌታ ሰመረ ብወገኑ፣ ንክለብ ሲቲ 2020 ኣሰልጣኒ ሃገራዊት ጋንታ ኤርትራ ኮይኑ ንዙር በሊዳን ካልኦት ውድድራትን ኣብ ዝተዓወተሉ ከም ዝፈልጣ ድሕሪ ምግላጽ፣ ኤልያስ ሓደ ካብ ሓያላት ናይ ቅጽበታዊ ውድድር ተቐዳዳማይ ክኸውን ዘኽእሎ ብቕዓት ወኒኑ ከም ዘሎ ሓቢሮም። ክለብ ኣስፔኮ ክሳብ ሕጂ ሽዱሽተ ተቐዳደምቲ ናብ ደረጃ ፕሮፌሽናል ኣሰጋጊራ ዘላ ኤርትራዊት ጋንታ እያ። ክልቲኦም ተቐዳደምቲ ማልያ እዛ ጋንታ ለቢሶም 16 ነሓሰ ኣብ ቤልጅዩም ብዝካየድ ናይ ሓሙሽተ መዓልታት ውድድር ፈላሚ ውድድሮም ከካይዱ እዮም።